ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ትርከበን ሃገራት ሓገዝ ክወሃባ ምዃነን ምግላጹ፣ ትግራይ ኣብ ጎኒ ኦሮሞ ጠጠው ከም እትብል መግለጺ ምውጽኣ፣ ኣብ ሱዳን ዝተኸሰተ ዓሌታዊ ጎንጺ፣ ሰሜን ኮርያ ኒኩለራዊ ኣጽዋር ምስራሕ ክትቅጽሎ ምዃና ምግላጻ፣ ዋና ጸሓፊ ውድብ ሕቡራት ሃገራት ምስ ፑቲን ምርኻቡን ንዩክሬን ንምሕጋዝ ዝግበር ዘሎ ኮንፈረንስን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምምሕዳር ኣፍሪካን ዲቨሎፕመንት ባንክ ዝበሃል ኣፍሪቃዊ ባንክ ንኤርትራ እትርከበን ኣብ ዞባ ሳሕል ኣብ ምብራቕ ዝርከባ ሃገራት 5.5 ሚልዮን ዶላር ክስልዕ ወሲኑ ምህላዉ ተገሊጹ። ብመሰረት ሕጂ ተዘርጊሑ ዘሎ ሓበሬታ ከኣ እዚ ባንኪ በቲ ኣፍሪካን ዲቨሎፕመንት ፋንድ ተባሂሉ ዝፍለጥ ጨንፈሩ ገይሩ ነዚ ዞባዊ ፕሮጀክት ምብራቕ ኣፍሪቃ ዝብል ሽም ዝሃቦ መደብ ከተግብር ዝወሰኑ ኮይኑ፣ እቲ ገንዘብ ከኣ ኣብ ምፍራይ ጸሓያዊ ጸዓትን ካልእ ናይ ኤሌክትሪክ መራኸቢታት ስርዓታትን ኣብ ምህናጽ ክውዕል ምዃኑ ተገሊጹ ኣሎ። ነዚ መደብ ከኣ እቲ ባንክ ብመንገዲ እቲ ዞባዊ ውድብ ዝኾነ ኢጋድ ገይሩ ከካይዶ ዝደሊ ዘሎ ኮይኑ፣ እቲ ሓገዝ ከኣ ነቲ ዞባ ዓቕምታት ጸሓያዊ ጸዓቱ ብምዕባይ ቆጠባውን ማሕበራውን ዕብየት ከምጽእ ሓደ ስጉምቲ ንቕድሚት እዩ ክኸውን ክብል ኣብ ኣፍሪካን ዲቨሎፕመንት ባንክ ሓላፊ ጨንፈር ተተካኢ ጸዓት ዝኾነ ዶክተር ዳንኤል ስኮረዝ ሓቢሩ። እዚ መደብ ከኣ ብጀካ ንኤርትራ ንከም ጅቡቲ፣ ንኢትዮጵያን ሱዳንን ዘጠቓለለ ክኸውን እንከሎ፣ ብተወሳኺ ድማ ካልእ ገንዘብ ኣብ ዝስልዓሉ መደብ 11 ሃገራት ኣፍሪቃ ጸሓያዊ ጸዓት ክረኽባ ክስራሕ ከም ዝኾነ፣ በቲ መደብ ከኣ ክሳብ 2030 ኣስታት 250 ሚልዮን ህዝቢ 11 ሃገራት ተጠቃሚ ጸሓያዊ ጸዓት ክኸውን መደብ ከም ዘሎ ተገሊጹ። ካልእ ምስ ሃገራት ምብራቕ ኣፍሪቃ ብዝተሓሓዝ ድማ ውድብ ሕቡራት ሃገራት ኣብዚ እዋን ኤርትራ፣ ሶማል፣ ጅቡትን ሱዳንን ዝርከብኦ ዞባ ምብራቕ ኣፍሪቃ ኣብ ውሽጢ 40 ዓመታት ንመጀመርታ ግዜ ዝኸፍአ ድርቂ ኣብ ዝረኣየሉ ዘሎ ግዜ፣ ነዚ ንምቅላስ ዝኸውን ኣስታት 1.4 ቢልዮን ዶላር የድሊ ከም ዘሎ ገሊጹ። ዳይሬክተር ሰብኣዊ ረድኤት ውድብ ሕቡራት ሃገራት ዝኾነ ማርቲን ግሪፊትስ ኣብ ዝሃቦ መግለጺ፣ ሞት ናይ ህጻናት ክነወግድ ምስ ግዜ ክንቀዳደም ኣለና፣ ኣብዚ እዋን ዋሕዲ ቀረባት ኣለና ክብል እንከሎ፣ ውድብ ሕቡራት ሃገራት ካብ ለገስቲ ሃገራት ኣብ እዋኑ ሓገዝ እንድሕር ዘይረኺቡ 2 ሚልዮን ዝበጽሑ ህጻናት ዓጸቦ የንጸላልዎም ከም ዘሎ ተዛሪቡ። ከም ዝፍለጥ ኣብ ዝሓለፈ ቀረባ መዓልታት ውድብ መግቢ ዓለም ኣብ ኢትዮጵያ፣ ሶማልን ኬንያን 14 ሚልዮን ህዝቢ ንጥሜት ተቓሊዖም ኣለዉ ዝብል ሓበሬታ ዘርጊሑ ነይሩ እዩ። መንግስቲ ፈደራል ኢትዮጵያ ኣብዚ እዋን ኣብ ክልል ኦሮሞ ኣብ ልዕሊ እቲ ሸነ ኢሉ ዝጽውዖ፣ ንነብሶም ድማ ሓይልታት ናጽነት ኦሮሞ ኢሎም ዝጽውዑ ዕጡቓት ሓያል ወተሃደራዊ መጥቃዕቲ ከፊቱ ኣብ ውግእ ተጸሚዱሉ ኣብ ዘሎ ግዜ፣ ክልላዊ መንግስቲ ትግራይ ኣብ ጎኒ ህዝቢ ኦሮሞ ጠጠው ከም ዝብል ብመንገዲ ቤት ጽሕፈት ዝምድናታት ትግራይ ኣብ ዘውጽኦ ሓበሬታ ገሊጹ። ኣብዚ ብቤት ጽሕፈት ዝምድናታት ትግራይ ወጺኡ ዘሎ መግለጺ ከኣ፣ ህዝቢ ትግራይ ምስ ካልኦት ኣብ ፈደራላዊ ስርዓት ዝኣምኑ ናይ ኢትዮጵያ ሓይልታት ወትሩ ኣንጻር እቲ ንምፍራስ ፈደራላዊ ስርዓት ኢትዮጵያ ዘይሕለል ጻዕሪ ዝገብር ኣብይ ኣሕመድ ጠጠው ከም ዝበለ ብምግላጽ፣ ህዝብን መንግስትን ትግራይን ብመንገዲ ቅዋም እታ ሃገር ዝተረጋገጸ መሰል ርእሰ ውሳነ ህዝቢ ኦሮሞ ከም ዝድግፍ ኣፍሊጡ ኣሎ። ኣብዚ መግለጺ መንግስቲ ትግራይ ኣብይ ኣሕመድ ሕጂ እውን ብስም ስርሒት ሕጊ ምኽባር ኣብ ወለጋ፣ ሽዋ፣ ጉጅን ቦረናን ዕንወት ዘኸተለ መጥቃዕቲ ከፊቱ ከም ዘሎን ኣብቲ ውግእ ከኣ ድሮናት፣ ሄሊኮፕተራት፣ ናይ ውግእ ነፈርትን ኣኽቲቱ ንሰራዊት ናጽነት ኦሮሞ ከጥፍእ ይጽዕር ኣሎ ዝብል ሓበሬታ ተጠቒሱ ኣሎ። ኣብ ዝሓለፈ ሰሙን ኣብ መንጎ ኣዕራብን ዘይኣዕራብን ማሕበረሰባት ዳርፎር ምዕራብ ሱዳን ዝኾነ ንኣሽቱ ከባቢታት ብዝተላዕለ ዓሌታዊ መልክዕ ዘለዎ ጎንጺ ናብ ርእሰ ከተማ ዳርፎር ዝኾነት ኣልጂኔና ከም ዝለሓመ ማዕከናት ዜና እታ ሃገርን ትካላት ውድብ ሕቡራት ሃገራትን ገሊጾም። እዚ ግጭት ብሰንኪ እቲ ብ22 ሚያዝያ 2022 ካብታ ዓባይ ከተማ 80 ኪሎ ሜትር ርሒቓ ኣብ እትርከብ ክርኒኽ ኣብ እተባህለት ንእሽቶ ከተማ መንነቶም ዘይተፈለጡ ሰባት ኣብ ልዕሊ ክልተ ኣዕራብ ብዝፈጸምዎ ቅትለት ዝተወልዐ ምዃኑ ውድብ ሕቡራት ሃገራት ኣፍሊጡ ኣሎ። ኣብቲ ናይ ውድብ ሕቡራት ሃገራት መግለጺ፣ ልክዕ ቁጽሪ ግዳያትን ምዉታትን ቁሱላትን እዚ ግጭት ክረጋገጽ ከም ዘይከኣለ እኳ እንተተሓበረ፣ ኣሽሓት ሰባት ከም ዝተመዛበሉን ሆስፒታላት፣ ንግዳዊ ትካላትን ነቑጣ ፖሊስን ከም ዝተጠቕዑን ኣረጋጊጹ ኣሎ። ማዕከናት ዜና ሱዳን ግና 201 ሰባት ከም ዝሞቱ ሓቢረን ኣለዋ። ብሰንኪ እዚ ግጭት ከኣ ትካል ፕሮግራም መግቢ ዓለም ንኣስታት 62,000 ህዝቢ እቲ ከባቢ ዝዕድሎ ዝነበረ ረድኤት ከም ዘቋረጸ ኣፍሊጡ ኣሎ። ኣብ ከተማ ኣልጀነይና ዝተደንገገ ኣዋጅ ሕላፍ ሰዓትን ናብቲ ቦታ ዝተንቀሳቐሰ ወተሃደራዊ ሓይሊ ሱዳንን ነቲ ዝላባዕ ዘሎ ደማዊ ግጭት ከህድኦ ከም ዘይከኣለ ዝተፈላለዩ ጸብጻባት ካብቲ ቦታ የመልክቱ። ኣብ ዝሓለፈ ወርሒ ታሕሳስ ኣብ መንጎ ሳገምቲ ኣዕራብን ተወለድቲ እቲ ከባቢ ዝኾኑ ኣባላት ቀቢላ ማሳሊትን ኣብ ከርኔኽ ኣብ ዝተላዕለ ብንብረት ዝተበገሰ ምስሕሓብ ጠንቂ ሞት 67 ሰባት ከም ዝኾነ ይዝከር። መራሒ ሰሜን ኮርያ ኪም ጆንግ ኡን ኣብ ሓደ ወተሃደራዊ ምርኢት ኣብ ዝሃቦ መግለጺ፣ ሃገሩ ኒኩለራዊ ኣጽዋር ምስራሕ ክትቅጽሎ ምዃና ኣፍሊጡ። ኣብቲ ንምስረታ ሓይልታት ሰራዊት ሰሜን ኮርያ ንምዝካር ዝተዳለወ ወተሃደራዊ ምርኢት፣ ብዓለም ለኻዊ ውዕል ዝተኣገደ ኣህጉራት ዝጥሕስ ባለስቲካዊ ሚሳይል ወይ ICBMs ቀሪቡ ነይሩ። ኣብ ዝሓለፈ ወርሒ መጋቢት ሰሜን ኮርያ ድሕሪ 2017 ንመጀመርታ እዋን እቲ ዝሓየለ ነዊሕ ርሕቀት ዘጓዓዝ ኣህጉራት ዝጥሕስ ባለስቲካዊ ሚሳይል ፈቲና ምንባራ ይዝከር። እቲ ናይ ሽዑ ፈተነ ሚሳይል ዓለም ለኻዊ ኩነና ኣስዒብላ ምንባሩ ዝፍለጥ ኮይኑ፣ ኣሜሪካ ብሰንኪ እቲ ፈተነ ኣብ ልዕሊ እታ ሃገር ሓያሎ እገዳታት ኣንቢራ ነይራ። እዚ ኣህጉር ዝሳገር ባለስቲካዊ ሚሳይል ኒኩለራዊ ቦምባታት ዝጽዕን ኮይኑ፣ ሰሜን ኮርያ ንኣሜሪካ ክተጥቅዕ ተኽእሎ ዝህባ ምዃኑ ይግለጽ። ኣብቲ ወተሃደራዊ ምርኢት ካብ ትሕተ ማያውያን መራኽብ ወይ ሳብማሪን ዝውንጨፍ ባለስቲካዊ ሚሳይላት እውን ቀሪቡ ነይሩ እዩ። ኪም ጆንግ ኡን ኣብ መግለጺኡ፣ ናይ ሃገርና ኒኩለራዊ ዓቕምታት ንምሕያል ብቕልጡፍ ምምዕባል ክንቅጽሎ ኣለና ብምባል፣ ኣሃዱታት ኒኩለር ሰሜን ኮርያ ኣብ ዝኾነ ይኹን እዋን ድልዋት ክኾኑ ኣለዎም ከም ዝበለ ኣገልግሎት ዜና ሰሜን ኮርያ ጠቒሱ ኣሎ። ኒኩለራዊ ኣጽዋራት ሰሜን ኮርያ ብቐንዱ ንምክልኻል ዝዓለመ እኳ እንተኾነ፣ ንኻልእ ዕላማ ክውዕል እውን ከም ዝኽእል ብምግላጽ፣ ኣብ ልዕሊ እታ ሃገር መጥቃዕቲ እንተተፈጺሙ ግብረ መልሲ ከም እትህብ ኣጠንቂቑ ኣሎ። ኪም ጆንግ ኡን ሃገሩ ማዕረ ካልኦት ኒኩለራዊ ኣጽዋራት ዝውንና ሃገራት ክትስራዕን ንቆጠባ እታ ሃገር ዝሓለኸ እገዳታት ክለዓልን እዩ ዝደሊ። እንተኾነ ግን ፕሬዚደንት ኣሜሪካ ሰሜን ኮርያ ኒኩለራዊ ጥሙሓታ ከየቋረጸት እገዳታት ከም ዘይለዓል ስለ ዘቕበጸ ዲፕሎማስያዊ ርክበን ደስኪሉ እዩ ዝርከብ። ኩነታት መነባብሮ ህዝቢ ሰሜን ኮርያ ኣብ ሕማቕ ደረጃ ኣብ ዝወርደሉ ዘሎ እዋን ድማ ኪም ጆንግ ኡን ንዘለዎ ተቐባልነት ንምስሳን ሓይሉ ክረአ ከም ዝደሊ እውን ይግለጽ ኣሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረስ ብዛዕባ ኲናት ዩክሬን ንምዝራብ ምስ ፕሬዚደንት ሩስያ ቭላድሚር ፑቲን ኣብ ሞስኮ ተራኺቡ። ሩስያ ንልኡላውነት ዩክሬን ምግሃሳ ንቻርተር ውድብ ሕቡራት ሃገራት ዝጥሕስ እዩ ዝበለ ኣንቶኒዮ ጉቴረስ፣ ምቁራጽ ተጻብኦታት ክግበር ጸዊዑ ኣሎ። ፑቲን እቲ ኣብ መንጎ ሩስያን ዩክሬንን ክካየድ ዝጸንሐ ዝርርብ ሰላም ብማንዛ ክቕጽል ምዃኑ ብምግላጽ፣ ገለ ፍታሕ ከምጽእ ተስፋ ከም ዝገብር ምስ ጉቴረዝ ኣብ ዘካየዶ ዘተ ተዛሪቡ። ጉቴረዝ ብወገኑ፣ ኣብ ዩክሬን ተፈጢሩ ዘሎ ከቢድ ሰብኣዊ ቅልውላው ከም ዘተሓሳሰቦ ክዛረብ እንከሎ፣ ኣቐዲሙ እውን ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ተራኺቡ እዩ ነይሩ። እዚ ከምዚ ኢሉ እንከሎ ድማ፣ ኣባላት ኪዳን ሰሜን ኣትላንቲክ ዝርከበአን ሃገራት ኢሮጳን ኣሜሪካን ብዛዕባ ንዩክሬን ዝህብኦ ወተሃደራዊ ደገፍ ንምዝርራብ ኣብ ጀርመን ኣኼባ ኣካይደን ውዒለን። ኣብቲ ሚኒስተራት 40 ሃገራት ዝተሳተፍዎ ኣኼባ ብኣካል ዝተረኸበ ሚኒስተር ምክልኻል ኣሜሪካ ሎይድ ኦስቲን፣ ዩክሬን ንሩስያ ንኽትስዕራ ሰማይን ምድርን ከንቀሳቕሱ ውጥን ከም ዘለዎም ተዛሪቡ። ጀርመን ብወገና 50 ጸረ ነፈርቲ ዝዓጠቓ ታንክታት ንዩክሬን ክትህብ ምዃና ኣፍሊጣ ዘላ ኮይና፣ ዛጊት ግና ኣብ ዝተገብሩ ዲፕሎማስያዊ ጻዕርታት ፍረ ዘይተረኽቦ ዘሎ ብምዃኑ፣ ካብቲ ዝግበር ዘሎ ዘተ ዲፕሎማስያዊ ዓወት ክርከብ እቲ ትጽቢት ኣመና ትሑት እዩ ኮይኑ ዘሎ። ኣብ መንጎ ጉቴረዝን ፕሬዚደንት ፑቲንን ኣብ ዝግበር ዘሎ ዘተ ከኣ ብቐንዱ ኣብታ ምሉእ ዕጽዋን ኣብ ከበባን እትርከብ ከተማ ማሪዮፖል ዘተኮረ ክኸውን ከም ዝኾነ እዩ ዝግለጽ። ሰራዊት ሩስያ ነታ ከተማ ከም ዝተቖጻጸሩ ዜና ዓወት እኳ እንተነገሩ፣ ዛጊት ግና ነቲ ፋብሪካታት ሓጺን ዝርከበሉ ኣዞቭስታል ዝበሃል ከባቢ ክቆጻጸሩ ከም ዘይከኣሉ ጸብጻባት ይሕብሩ። ይኹን እምበር ሓይልታት ዩክሬን መውጽእን መእተውን እቲ ብዙሓት ፋብሪካታት ዝርከብዎ ከባቢ ይዓጽዉ ከም ዘለዉ ገሊጾም ኣለዉ። ኣብቲ ፋብሪካ ብዙሓት ሰላማውያን ሰባት ተዓቒቦም ዘለዉ ኮይኖም፣ ኣንቶኒዮ ጉቴረስ ከኣ ሰራዊት ሩስያ ነቶም ኣብቲ ከባቢ ተዓጽዮም ዘለዉ መውጽኢ ኮሪደር ክኸፍተሎም ንፑቲን ይሓትት ኣሎ። እዚ ዋና ጸሓፊ ውድብ ሕቡራት ሃገራት ምስ ፕሬዚደንት ፑቲን ምስ ተዘራረበ፣ ኣብ ዝመጽእ ሓሙስ ናብ ርእሰ ከተማ ዩክሬን ኪየቭ ክጓዓዝን ንፕሬዚደንት ቮሎዲሚር ዘለንስኪ ክረክብ ምዃኑን ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።